ኣብቲ መልእኽትና ክንምለስ ኢና። ብቐዳማይ ዝጀመርናዮ ኣሎ። ኣብ ግብሪ ሃዋርያት 7ይ ምዕራፍ ካብ ጥቕሲ 54 ጀሚሩ ክሳዕ መወዳእታ ዘሎ፣ ካብቲ ዝኾነ በቲ እዋንቲ ዝኾነ ናይ እስጢፋኖስ ታሪኽ፣ እስጢፋኖስ ብመስዋእትነት ክሓልፍ ከሎ ሰማእቲ ኮይኑ፣ ዝኾነ ምርኢት ኩሉ ርኢናዮስ ገለ ነገራት ካብኡ ክንቃርም ኢና፣ ገለ ነገራት ክንወስድ ኢና ኢልና ተዛሪብና ኔርና። እቲ ቃል ከንብቦ እሞ እተን ኣርባዕተ ነጥብታት ዝበልናየን በብሓደ ክንርእየን ኢና ማለት እዩ። እታ ሓንቲ ዛጊት ወዲእናያ ኣለና፣ እታ መጀመርያ ዝሓለፈ ግዜ ዝረኣናያ ማለት እዩ። እተን ሰለስተ ኸኣ ሎም ምሸት ሆፕፉሊ ክሳዕ መወዳእታ ክንውድኦ ኢና ኢለ ተስፋ ይገብር። ኣብ ምዕራፍ 7 ጥቕሲ 54፣ እዚ ምስ ሰምዑ ልቦም ነደደ፣ ኣስናኖም ሓርቀሙሉ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳእ ወረርዎ። ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎቦዝ ኣንበሩ። ንእስጢፋኖስ ከኣ እናተማህለለን ንጎይታ የሱስ መንፈሰይ ተቐበል እናበለን ብዳርባ እምኒ ቀተልዎ። ተንበርኪኹ ኸኣ ብዓቢ ድምጺ፣ "ጎይታይ፣ እዚ ሓጢኣት እዚ ኣይትሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ ይብለና እቲ ቃል ኣምላኽ። ስለዚ ኩሉ ብዝርዝር ርኢናዮ ኢና። ገለ ግና ክንሪኦ ዝደለኹ ካብኡ ክንመሃሮ፣ ቀዳማይ እንታይ ኢና ርኢና? ሰብ ክምላእ ይኽእል እዩ። ኮንትሮል ክኸውን፣ ክምላእ ክንብል ከለና ኮንትሮል ክኸውን፣ ኣብ ትሕቲ ቁጽጽር ካልእ ሓይሊ ክኸውን ተኽእሎ ከም ዘሎ ኢና ርኢና። ሓደ እቲ ዝረኣናዮ ብሕርቃን፣ ብጽልኢ፣ ብሕርቃን ምምላእን ብመንፈስ ቅዱስ ምምላእን ክልተ ነገር ብሓደ ግዜ ክረአ ከሎ ንሪኦ። ብሕርቃን ተመሊኦም ኣስናኖም ክሕርቅሙ፣ ሕርቃን ተቋጻጺርዎም፣ እቶም ፈሪሳውያንን ጸሓፍትን፣ እቶም ሄሌኒስቲክ ጁ ዝበሃሉ፣ እቶም ናይ ጽርኢ ኣይሁድ ንስጢፋኖስ ዝተለዓልዎ ሕርቃን ክቆጻጸሮም ከሎ፣ ንስጢፋኖስ ግን ብኣንጻሩ እንታይ ተቋጻጺርዎ እዩ ኢልና? መንፈስ ቅዱስ መልኦ ይብል። ስለዚ ሰብ ብዝተፈላለየ ዓይነት ክምላእ ከም ዝኽእል ርኢና ኣለና ማለት እዩ። ሰብ ክቆጻጸሮ ዝኽእል፣ ፍርሒ ክቆጻጸሮ ክእል፣ ሕርቃን ክቆጻጸሮ ክእል፣ ጽልኢ ክቆጻጸሮ ክእል ክንሪኦ ኢና። ካልእ ነገራት እውን ክቆጻጸሮ ክእል። ብኣንጻሩ ከዓ መንፈስ ቅዱስ ክቆጻጸሮን ክገዝኦን ይኽእል፣ ሰላም ክገዝኦን ክቆጻጸሮን ይኽእል። ዝተፈላለየ ሰናይ ነገራት ከዓ ህይወቱ ክገዝኦ ይኽእል እዩ እሞ፣ ከምቲ እስጢፋኖስ ብመንፈስ ቅዱስ ዝተመልአ፣ ንሕና ሰዓብቲ ክርስቶስ ከዓ ኩሉ ግዜ ብዘይ ምቁራጽ ብመንፈስ ቅዱስ ክንምላእ እዩ ዝግባእ። ማለት መጽሓፍ ቅዱስ እውን ይእዝዘና እዩ። ብወይን ኣይትስከሩ፣ እንታይ ደኣ ብመንፈስ ቅዱስ ተመልኡ ኢሉ ኣብ ኤፌሶን 5ይ ምዕራፍ ይምዕደና ማለት እዩ። እቲ ካልኣይ፣ እዚ ዝሓለፈ ስለ ዝረኣናዮ ብዙሕ ኣይዛረበሉን። እቲ ካልኣይ ዝረኣና፣ ኣብኡ ዝረአ ዶሞንስትሬትድ ዝኾነ ነገር እንታይ እዩ? መንፈሳዊ ዑረት፣ በቲ ሓደ ወገን ከዓ እተኸፍተ መንፈሳዊ ኣዒንቲ። ሰብ ክልቲኡ ነገር ብሓደ ግዜ ክኸውን ከሎ ንሪኦ። ኣብቲ ጥቕሲ ክነግረና ከሎ ኣብ 54 ዘንበብናዮ፣ ኣብ 55 ኣብ 56፣ ናብ ሰማይ ኣንቃዕሪሩ ኸዓ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉ ረኣየ። እስጢፋኖስ ዓይኑ ከም እተኸፍተ እሞ ሰማይ ንላዕሊ ክርኢ ከሎስ፣ እቲ ዝረአ ዘሎ ሰማይ ጥራይ ዘይኮነስ ኣብቲ መንፈሳዊ ዓለም ኣትዩ ክርኢ ከም ዝጀመረ፣ ዝረኣዮ ድማ ንወዲ ኣምላኽ ንየሱስ ክርስቶስ ኣብ የማን ኣምላኽ ደው ኢሉ ከም ዝረኣዮ ይነግረና። ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳእ ወረርዎ። ክሰምዕዎ ይደለዩን ማለት እዩ ነቲ ሓቂ። ኣዒንቶም ኣዝዩ ተደፊኑ እዩ። እቲ ዝነግሮም ዘሎ፣ እሱ ዝሪኦ ዘሎ ካልእ፣ ንሳቶም ዝርእይዎ ዘለዉ ኸኣ ካልእ። ንሳቶም ዓይኖም ተደፊኑ እዩ። ናይ እስጢፋኖስ ዓይኒ ግና እተኸፍታ ዒንቲ እየን ነይረን። እስጢፋኖስ መንፈሳዊ ዒንቱ ኣምላኽ ዝኸፈተሉ ሰብ እዩ ነይሩ። ኣብቲ መንፈሳዊ ዓለም ኣቑሩ ክርኢ ዝኽእል ሰብኣይ ኮይኑ እዩ ተረኺቡ። መንፈሳዊ ብርሃን ዝበርሃሉ፣ ኣብ ብርሃን ናይ ኣምላኽ ዝመላለስ ሰብኣይ እዩ ነይሩ። እቶም ክቐትልዎ ዝተሃንደዱ ኣይሁዳውያን ግና ኣብ ጸልማት እዮም ነይሮም። መንፈሳዊ ዓይኖም ግብ ኢሉ ጸልሚቱ፣ ዝጸልመተ ሰባት፣ ዝገብርዎን ዝኸድዎን ዘይፈልጡ ዕዉራት እዮም ነይሮም። ሃዋርያ ጳውሎስ ነቶም ካብ ኣምላኽ ዝረሓቑ፣ ኣብ ሓጢኣት ዝነብሩ ኣህዛብ እቲ ኩነታት ህይወቶም ክገልጾ ከሎ ከምዚ ይብል፣ ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ፣ ካብ ህይወት ኣምላኽ ርሒቖም ድንዙዛት ኮይኖም፣ ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ ይብል። ሰብ መንፈሳዊ ዑረት ምስ ኣጋጠሞ፣ ኣእምሮኡ ምስ ዓወረ፣ ናይ መንፈስ ምድንዛዝ ምስ ኣተዎ፣ ናም ምስ ኮነ፣ ክፉእን ጽቡቕን ክሳዕ ክፈሊ ዘይክእል እዩ ዝኸውን ማለት እዩ። ሰናይን ዘይሰናይን፣ ቁንዕን ዘይቁንዕን ፈልዩ ክሳዕ ዘይክእል፣ ነቲ ሓጢኣት ከም ጽድቂ፣ ነቲ ሓጢኣት ከም ጽቡቕ ገይሩ፣ ነቲ ጸልማት ከም ብርሃን ገይሩ እናቖጸሮ እዩ ዝኸይድ። መንፈሳዊ ዑረት ከቢድ እዩ ማለት እዩ። እዞም ሰባት እዚኣቶም ኣእምሮኦም ካብቲ ትሪ ልቦም ዝተላዕለስ ኣእምሮኦም ጸልሚቱ፣ ንብርሃን ኣምላኽ ኣብዮሞ፣ ኣዒንቶም ዓዊሩ፣ ኣእምሮኦም ጸልሚቱስ ካብ ህይወት ኣምላኽ ርሒቖም ደንዚዞም፣ ክፉእን ጽቡቕን ምፍላይ ስለ ዝሰኣኑ ኸኣ ብስስዐ ርኽሰት ዘበለ ኩሉ ንምግባር ንዕብዳን ተለቁ ክብል ከሎ they become crazy ማለት እዩ። ዕብዳን ኢልዎ ኣሎ። ሰብ ዓቢዱ ንብሎ እንታይ እዩ? ንቡር ዘይኮነ ክገብር ክጅምር ከሎ እዩ። ዓለም ምልስ ኢልና እቲ ትነብሮ ዘላ ህይወት እንተርኢናዮ፣ እቲ ናይ ሓጢኣት፣ እቲ ትኸዶ ዘላ ኣካይዳ መገዲ ሞት እንተርኢናዮ፣ ከመይ ዓዊራ ከም ዘላ ኣጸቢቑ ግሉጽ እናኾነ፣ ሰብኣይ ርእሱ ሰብኣይ ምዃን ክሳዕ ዝርስዕ፣ ሰብኣይ ኣይኮንኩን ክሳዕ ዝብል፣ ሰበይትን ሰበይቲ ኣይኮንኩን ስጋዕ ትብል፣ እቲ ዘሐጉስ ነገራት ዝብልዎ ዘጥፍእ ዝሕኑን ነገር ክገብሩ ከለዉ ከም ዘሐጉስ፣ ዝተፈላለየ ነገር ክገብሩ ከለዉ ኣዒንቶም ዓዊሩ ክኸዱ ከለዉ ንርኢ። ስለዚ ምዕዋር ኣዒንቲ ክንብል ከለና፣ እዚ እንሪኦ ኣዒንትና ዘይኮነ፣ መንፈሳዊ ኣዒንቲ፣ ናይ ኣእምሮ ምዕዋር፣ ናይ ልቢ ምዕዋር፣ ናይ ውሽጢ ምዕዋር ከም ዘሎ፣ ውሽጡ ዝዓወረ፣ ልቡ ዝዓወረ፣ ምስ ከምኡ ዓይነት ዲል ክትገብር ከለኻ፣ ተዛረብካ እንተተዛረብካ፣ ዝኾነ እንተኾነ፣ ዝኾነ እንተተገብረ እንተተገብረ፣ ምንም ክረኣዮ ስለ ዘይክእል፣ ኩሉ ውሳኔኡ ቄናን፣ ዘረብኡ ቄናን፣ ኣካይድኡ ቄናን እዩ ዝኸውን ማለት እዩ። እቲ ቃል ኣምላኽ ክነግረና ከሎ፣ ኣቐዲሙ እዞም ሰባት እዚኣቶም፣ እዞም ኣይሁዳውያን ንስጢፋኖስ ዝቐትልዎ ዘለዉ ዕውር ልቢ ከም ዘለዎም ኣቐዲሙ የሱስ ክርስቶስ መስኪሩሎም ነይሩ። ክምስክረሎም ከሎ ኣብ ዮሃንስ ምዕራፍ 12 ካብ ጥቕሲ 39 ስጋዕ 40፣ እቲ ኢሳይያስ ብዛዕባ እስራኤላውያን ዝተነበዮ ቃል ጠቒሱ ከምዚ ይብል፣ ድማ ኢሳይያስ ከም ብሓድሽ በዒንቶም ከይርእዩ፣ ብልቦም እውን ከየስተውዕሉ፣ ከይምለሱ፣ ኣነ እውን ከይምሕሮም፣ ኣዒንቶም ኣዕወረ፣ ልቦም እውን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ኣብ ወንጌል ዮሃንስ ምዕራፍ 12 ካብ 39 ጀሚረ፣ 39፣ 40፣ ፈጺሞም ዕውራት ከም ዝኾኑ፣ ንምእማን ከም ተሸገሩ፣ ነቲ ብርሃን ምርኣይ ከም ዝሰኣኑ። ከምቲ ጎይታ ክዛረብ ከሎ፣ ኣዒንቲሲ ብርሃን ናይ ኣካላት እያ ኢልዋ። ዓይንኻ ጥዑይ እንተኾነ ብዘሎ ኣካላትካ እንታይ ይኸውን? ብሩህ ይኸውን፣ ብርሃን ይኸውን። ኣዒንትኻ እንተጸልመተ ግና ኩሉ ነገር ጸልማት እዩ ዝኾነካ። እዞም ሰባት እዚኣቶም ከኣ መንፈሳዊ ዑረት ከም ዝነበሮም እሞ ንምእማን ከም ተጸገሙ፣ ንየሱስ ክርስቶስ ነቲ መሲሕ፣ ንሱ መሲሕ ምዃኑ ክርእይዎ ከም ዘይከኣሉ፣ እቲ ንምድሓኖም ዝመጸ ህይወት ዝሃቦም ጎይታ ከመይ ከም ጠለምዎ፣ እቲ ዑረቶምሲ ብሩህ፣ ኩሉ ሰብ ብደገ ኮይኑ ዝሪኦ ዑረት እዩ ነይርዎም። ሰንበት መዓልቲ ሰብ ሓንካስ ነይሩ፣ 38 ዓመት፣ ወንጌል ዮሃንስ 5ይ ምዕራፍ ክነንብብ ከለና፣ 38 ዓመት ተደኒሱ ረዳኢ ዘይብሉ ዝነበረ ሰብኣይ ምስ ሓወየስ፣ ብሰንበት ስለ ዘሕወኻዮ ኢሎም ተቓውሞ፣ ክቐትልዎ ደለዩ። ንምንታይ ኣሕዊኻ? ንምንታይ ፈዊስካዮ? ንምንታይ ኣብ ማእሰርቱ ዘይከውን? ንምንታይ ብሕሙሙ ዘይነብር? ሕግን ኣፍሪስካዮ። ነቲ ሕሙም ዝጠዓየ ከይረኣይዎ፣ እቲ ዝተገብረ ተኣምራት ከይረኣይዎ፣ 38 ዓመት ተደኒሱ ዝነበረ ሰብኣይ ከይረኣይዎ፣ ህይወቱ ብስቓይ ዝሓልፍ ዝነበረ ሰብኣይ ከይረኣይዎ፣ ተፈዊሱ ንሳቶም ግን ንምንታይ ፈዊስካዮ ኢሎም ሲ ክቐትልዎ ደለዩ ይብለና። ናይ ሰብ ኣዒንቲ ክዓውር ከሎ፣ ኣእምሮ ሰብ ክዓውር ከሎ፣ መንፈስ ሰብ ክዓውር ከሎ ጸገም እዩ። ጸገም እዩ። ስለዚ ጎይታናን መድሓኒናን የሱስ ክርስቶስ ኢሳያስ ብዛዕባኹም ጽቡቕ ትንቢት እዩ ተነቢዩ። ጽቡቕ እዩ ተዛሪቡ። ከይርእዩ፣ በዒንቶም ከይርእዩ፣ ብልቦም ከየስተውዕሉ፣ ከይምለሱ፣ ኣነ ኸዓ ከይምሕሮም ሲ ልቦም ዕውር እዩ። ኣዒንቶም ዕውር እዩ፣ ልቦም ድፉን እዩ፣ ተሪር እዩ። ስለዚ ምእማን ኣበይ ኢሉ? ጎይታናን መድሓኒናን የሱስ ክርስቶስ መስኪሩ። ኣብ ግብረ ሃዋርያት ምዕራፍ 28 እውን ካብ ጥቕሲ 26 ጀሚርና ከምዚ ኢሉ ይዛረብ። ናብዚ ህዝቢ ኪድ እሞ ንገሮም፣ በእዛኖም፣ ግብረ ሃዋርያት ምዕራፍ 28 ካብ ጥቕሲ 26 ጀሚረ ዘንብብ፣ ክልተ ጥቕሲ 27። ናብዚ ህዝቢ እዚ ኺድ እሞ ንገሮም፣ በእዛኖም ከይሰምዑ፣ በዒንቶም ከይርእዩ፣ ኣእዛኖም ኣጽመሙ፣ ኣዒንቶም እውን ዓመቱ፣ ብልቦም ከየስተውዕሉ ከይምለሱ፣ ኣነ እውን ከይምሕሮም ሲ፣ ልቢ እዚ ህዝቢ እዚ ረጒድ እዩ እሞ፣ ምስማዕ ትሰምዑ፣ ከቶ ግን ኣይተስተውዕሉን ኢኹም፣ ምርኣይ እውን ትርእዩ፣ ከቶ ኣይትጥምቱን ኢኹም ኢሉ ይዛረብ። እዚ ኢሳይያስ ዝበሎ እዩ ዝደግሞ ዘሎ። ኢሳይያስ ምዕራፍ 6 እውን እቲ ዑረት፣ መንፈሳዊ ዑረት፣ ካብ ጥቕሲ 9 ጀሚሩ ከምዚ ኢሉ ኣሎ። ንሱ ድማ፣ ኪድ እሞ ነዚ ህዝቢ እዚ ምስማዕሲ ሰምዑ፣ ግናኸ ኣየስተውዕሉን፣ ምርኣይሲ ረኣዩ፣ ግናኸ ኣይተለልዩን ኢልካ ተዛረቦም። ምእንቲ በዒንቶም ከይርእዩ፣ በእዛኖም ከኣ ከይሰምዑ፣ ብልቦም እውን ከየስተውዕሉ፣ ከይምለሱ እሞ ከየሕውዮም ሲ፣ ንልቢ እዚ ህዝቢ እዚ ድፈኖ፣ ነእዛኖም ኣጽምመን፣ ነዒንቶም ዓምተን ኢሉ ተዛረበኒ ይብል ነቢ ኢሳይያስ። እዚ ናይ ኢሳይያስ ትንቢት እውን እንደገና ኮት ክገብሮ ከሎ ኣብ ሓድሽ ኪዳን ኣብ ምዕራፍ 13 ማቴዎስ ካብ ጥቕሲ 14 ጀሚሩ ትንቢት ኢሳይያስ ኣባታቶም ይፍጸም እዩ። እቲ እተነግረ ትንቢት ብህይወቶም ከለዉ ዓይኖም እናረኣዩ፣ ጽሑፋት እናንበቡ፣ ጸሎት እናገበሩ፣ ዝተፈላለየ ዓይነት እናገበሩስ፣ እቲ ዓይኖም ግና እንታይ ኮይኑ ነይሩ? ተደፊኑ ነይሩ። ትረኽቡለን፣ ገለ ትረኽቡለን መሲልኩም ሲ ነተን ሕግታት፣ ነተን ጽሑፋት እንታይ ትገብርወን ኣለኹም? ትምርምርወን ኣለኹም። ገለ ንክርስቶስ ዝኸስሉን ዝቐትሉሉን ገለ መገዲ እንተረኸቡ ኢሎም ሃሰስ እንተበልወን፣ እተን ጽሑፋት እንተመርመርወን፣ ትምርምርወን ኣለኹም። ኩላተን ግን ብዛዕባይ እየን ዝዛረባ። ናባይ ክትመጹ ስለ ዘይትደልዩ ግና፣ እቲ ጽሑፍ እንተንበብኩሞስ ኣብቲ ልብኹም ኣይኣቱን እዩ። ልብኹም ዓዊሩ እዩ። ኣዒንትኹም ዓዊሩ፣ ልብኹም ጸልሚቱ እዩ። ካብ መንፈሳዊ ዑረት ይኽደነና። ኣሜን። እግዚኣብሔር ይሰውረና። ኣእምሮኻ ክጽልምት ከሎ ጸገም፣ የማንን ጸጋምን ምፍላይ ክሳዕ ትስእን ማለት እዩ። ሓቅን ጽድቅን ምስ ሓጢኣትን ተሓዋዊሱ ምርኣዩ ክሳዕ ትስእን። ሰባት ብኸምኡ ኣብ ዑረት እንድሕር ኣትዮም፣ ልቦም እንድሕር ዓዊሩ፣ ዝበልካ እንተበልካ፣ ዝተዛረብካ እንተተዛረብካ፣ ተኣምራት እውን እንተኾነ፣ ዘደንቕ ተኣምራት፣ ሓደ እኳ ኣሉ ክብሎን ክኽሕዶን ዘይክእል ተኣምራት እኳ ኣብቲ ቅድሚ ዓይኖም እንተተገብረ፣ ምንም ክምለሱን ክኣምኑን ኣይክእሉን እዮም። ሓደ ግዜ ኣብ ብሉይ ኪዳን ዝኾነ ታሪኽ እንተ ደኣ ርኢና፣ ኣብ ካልኣይ ነገስት ምዕራፍ 6 ካብ ጥቕሲ 14 ጀሚርና፣ ሓደ ግዜ፣ ኤልሳዕ ኣብ ሓደ ቦታ ከሎ፣ እቶም ጸላእቲ ክመጹ ከለዉ፣ ኣቐዲሙ ብዛዕባ እቲ ኩነታቶም፣ እቲ ክብገሱ ከለዉ ውዲቶም፣ እቲ ነቢ ኣብ ሕልፍኙ ኮይኑ ክጽሊ ከሎ እግዚኣብሔር ይገልጸሉ እሞ ውዲቶም ይፈሽል። ሓደ ነገር ይሓስቡ፣ ውዲቶም የፈሽሎ። እግዚኣብሔር ይነግሮ እሞ ነቲ ናይ ኣይሁድ እስራኤል ድማ፣ ንእስራኤል ድማ እቲ ነቢ ኸዓ ይነግሮ፣ ከምዚ ይሓስበልካ ኣሎ ጸላኢ ይብሎ እሞ፣ ነገራቱ እናፈሸለ፣ እናፈሸለ ምስ ከደ፣ ደሓር ነቢ ከም ዘሎ ኣብኡ ተሰሚዑ፣ ሰራዊቱ ኸቲቱ ምስ መጸ፣ ንጎ ወጋሕታ መዓት ፈረስን ሰረገላን፣ በዚ ናይዚ ግዜ እዚ መዓት ታንክታትን መዳፍዓትን መሳርያታትን መጺኡ ማለት እዩ፣ ንሓደ ነቢ ክሕዝዎ ማለት እዩ። እቲ ንጎ ወጋሕታ ምስ ኮነ፣ እቲ ጊልያ ናይ ኤልሳዕ፣ ናይ ኤልያስ ድዩ? ሓቀይ? ኤልሳዕ። ኤልሳዕ፣ ጽቡቕ ኣሎ። ጊልያ ናይ ኤልሳዕ ንጎ ተሲኡ ውፅእ እንተበለ ተኸቢቦም ኣፍራስን ሰረገላታትን ዝተፈላለየ መዓት ሰራዊት፣ ተዓጥቀ ሰራዊት ከቢብዎም ከሎ ርእዩ። እቲ ቃል ኣብ ጥቕሲ 14 ከንብቦ እየ። ሽዑ ኣፍራስን ሰረገላታትን ብዙሕ ሰራዊትን ገይሩ ናብኡ ሰደዶ። ብለይቲ መጺኦም ድማ ነታ ከተማ ኸበብዋ። እቲ ጊልያ ናይ ኣምላኽ ሰብ ኣንጊሁ ተንሲኡ ምስ ወፀ ኸዓ፣ እንሆ ሰራዊት ምስ ኣፍራስን ሰረገላታትን ነታ ከተማ ኸቢቦምዋ ነበሩ። እቲ ጊልዩ ድማ፣ "ኣየ ጐይታይ፣ እንታይ ክንገብር ኢና?" በሎ። ንሳቶም ከዓ ካባታቶም ምሳታቶም፣ ንሱ ከዓ፣ "ዋ፣ እቲ እንታይ ክንገብር ኢና?" ዓቕሉ ይጸቢብዎ ማለት እዩ። እንታይ እያ እታ ትረኣዮ ዘላ? እታ ትረኣዮ ዘላ ብዓይኑ እያ። እታ ትረኣዮ ዘላ ሰራዊት እዩ ዝርኢ ዘሎ። ቀትልዎም እዮም መጺኦም። ኤልሳዕ ግና ንሱ ኸዓ ካብቶም ምሳታቶም ዘለውስ ምሳና ዘለዉ ይበዝሑ እዮም እሞ ኣይትፍራሕ። ስለዚ ኤልሳዕ ዝሪኦ ካልእ፣ እዚ መንእሰይ ዝሪኦ ኸዓ ካልእ። ናይ ኤልሳዕ መንፈሳዊ ዓይንቲ እንታይ ዝኾነ እዩ? ተኸፍተ እዩ። ናይ ዝጎበዝ ሰብኣይ ግና ዓይንቱ ኣይተኸፍተን። ኤልሳዕ ኣብቲ መንፈሳዊ ዓለም ኣቑሩ ክርኢ ዝኽእል ሰብኣይ እዩ። ኤልሳዕ ሓሳብ ኣምላኽ እንታይ ምዃኑ ክፈልጥ ዝኽእል ሰብኣይ እዩ። ኤልሳዕ ኣዒንቱ ዝተኸፈተሉ፣ ኣዒንቱ ክርእያ ዝኽእላ መንፈሳዊ ሰብኣይ ናይ ኣምላኽ ሰብ እዩ። ኣብ ብርሃን ዝመላለስ ሰብኣይ እዩ ኤልሳዕ። ካብቶም ምስኦም ዘለውስ ምሳና ዘለዉ ይበዝሑ ኢልዎ። ኣብቲ እዋን እቲ ሰብ፣ እቲ ወዲ እንታይ ኢሉ ይኸውን? ጎይታ ኢሎምስ ገለ ይኾይኑ። ከመይ ዳዮ ክኸውን ዳ ካብቶም ምስኦም ዘለዉ ዳ ምሳና ኣነ ንስኻ ኢና፣ እስኻ ሓደ ኣነ ንስኻ ክልቴና ኢና ዘለና፣ ካልእ መን ኣሎ? ከይበለ ይተርፍን እዩ። ውሕጥ ከብሉና እዮም። መዓት ዘራዊት ውስጥ ከብሉና እዮም፣ ክቐትሉና እዮም። ነሮ ካብቶም ምስኦም ዘለዉ ምሳና ዘለዉ ይበዝሑ። ደሓር ኤልሳዕ ዝጸለዮ ጸሎት፣ ኤልሳዕ ድማ፣ "ወ እግዚኣብሔር እልምነካ ኣለኹ፣ ክርእስ ኣዒንቱ ክፈል። ክርእስ ኣዒንቱ ክፈል" ኢሉ ጸለየ። እግዚኣብሔር ከዓ ኣዒንቲ እቲ መንእሰይ ከፈተሉ። ኣምላኽ ኣዒንትና ክፈተልና። ኣሜን። ኣምላኽ ኣዒንትና ክፈተልና። መንፈሳዊ ኣዒንትና ይከፈት። ነቲ መንእሰይ ከፈተ እሞ ረኣየ፣ እንሆ ድማ ኣብ ዙርያ ኤልሳዕ እቲ ኸረን ናይ ሓዊ ኣፍራስን ሰረገላታትን መሊእዎ ነበረ። ባልባል ዝብሉ ሓዊ ዝነዱ ኣፍራስ፣ ሰራዊት ናይ ኣምላኽ ክርኢ ከሎ፣ እቲ ሓዊ ዝነዱ ኣፍራስ ክብል ከሎ፣ ኣፍራስ ጥራይ ኣይኮኑን ነይሮም። እቶም ኣፍራስ ብእሳት ብሓዊ ዝተሰርሑ ኣስራት እዮም፣ ኣፍራስ እዮም ማለት እዩ። እቲ ሰረገላ ብሓዊ ዝኸይድ እዩ። ክኸይድ ከሎ ሲ ሓይሊ ዘለዎ እናበልዐ ዝኸይድ፣ ኮንሱም ክገብር ዝኽእል ሓይሊ እግዚኣብሔር ዘለዎ ሰራዊት እዩ። መሊእዎ ነበረ እቲ ኸረን። ናብኡ ምስ ወረዱ ኸዓ ኤልሳዕ እልምነካ ኣለኹ ኢሉ፣ ነዚ ህዝቢ እዚ ብዑረት ውቕዓዮ። እዞም ሰራዊት እዚኦም ሕጂ እንታይ ገይሮም? ናይ ኩሉ ሰራዊት ዓይኒ እንታይ ገይሮሞ ማለት እዩ? ኣንኪፎም። ውቕዓዮ እናረኣዩስ ዘይርእዩ ኮይኖም። ከምቲ ቃል ኤልያስ ድማ ብዑረት ወቕዖም። ስለዚ ነቲ ሰራዊት ብምሉኡ ሓደ ኤልያስ እንታይ ገይርዎ? ኣንበርኪኽዎ፣ ማሪኽዎ። ምስ ማርኹ ኸዓ ናብ ንጉስ እስራኤል ወሲዱ፣ "በል፣ እዚ ሰራዊት ክዋግኣካ ዝተል ኣብ ኢድካ እናሃለ" ኣዒንቶም ስለ ዝዓወረ። መሊሱ ኸዓ ኤልሳዕ ጸለየ ይብለና። ኣብቲ ትሕቲ ግዝኣት እስራኤል ምስ ከዱ እግዚኣብሔር እጽሊ ኣለኹ ኣዒንቶም ክፈተሉ። ኣዒንቶም ምስ ተኸፍተስ ኩሎም ተባሪኾም። እሞ ሕጂ ክውድኦም ዶ ኢሉ እቲ ንጉስ፣ ክስይፎም ዶ? ዶ ዝማረኽካዮ ዶ ትቐትሎ ኢኻ? ኣምስሓዮ፣ ኣድርሮም፣ መሪቕካ ኸዓ ስደዶም ኢልዎ ኤልሳዕ። ዘገርም እዩ። ኣዒንቲ ልቡ እተኸፍተ ሰብ ኣብቲ መንፈሳዊ ዓለም ክርኢ ይጅምር። ኣብ መንፈሳዊ ዓለም ዘሎ ሃብትን በረኸትን ክብዝብዝ ይኽእል። ኣብ መንፈሳዊ ዓለም ዘሎ ፍቓድ ኣምላኽ ክርኢ ይኽእል። ኣዒንቱ እተኸፍተሉ ሰብ እዩ ፍቓድ ኣምላኽ ዝፈልጥ። ኣዒንቱ እተኸፍተሉ ሰብ እዩ እቲ ቃል ኣምላኽ እንታይ ይብል ከም ዘሎ ክርድኦ ዝኽእል። ኣዒንቱ እተኸፍተሉ ሰብ እዩ ሓቅን ሓሶትን ፈልዩ ክፈልጥ ዝኽእል። ኣዒንትና ክፈተልና እግዚኣብሔር። ኣሜን። ኣብ ኢሳያስ ምዕራፍ 43 ከምዚ ኢሉ ኣሎ። ጥቕሲ 8 ብዛዕባ እስራኤል እንደገና ክዛረብ ከሎ፣ ነቲ ዓይኒ ከለዎስ ዕውር፣ እዝኒ ከለዎስ ጸማም ዝኾነ ህዝቢ ኣውፅኣዮ። ዓይኒ ከለዎስ ዕውር፣ እዝኒ ከለዎ ኸዓ ጸማም ህዝቢ ኣውፅኣዮ። ኣብ ወንጌል ማቴዎስ ብዛዕባ ፈሪሳውያን ክዛረብ ከሎ፣ ፈሪሳውያን ዕውራት እዮም ኢልዎም። ኣዒንቶም ዝዓወረ፣ መንፈሳዊ ኣዒንቶም ዝጸልመተ ከም ዝኾነ ሕደግዎም ኢሉ ጎይታናን መድሓኒናን ክዛረብ ከሎ፣ ዕውራት መራሕቲ እዮም። ንዕውር ዕውር እንተመርሖ ክልቲኦም ኣብ ጉድጓድ ይወድቁ። እቶም ፈሪሳውያን ክሪኦም ከሎ በቲ ናቶም እንተኣሽሙ ፈላጣት፣ ፈለጥቲ ሕጊ፣ ምሁራት፣ ጸለይቲ፣ ኩሉ ነገር ዝገብሩ፣ ግና ጎይታ ክሪኦም ከሎ እንታይ ኢልዎም? እዚኦም ዕውራት መራሕቲ እዮም። ዕውራት። ነቲ ናይ ኣምላኽ ሓዲጎም ኣብ ናቶም ሕግታት ዝኸዱ፣ ኣብ ናቶም ሰርሞንያል ዝኾነ ነገራት እናወሰኹ ነቲ ህዝቢ ሕጊ ብልዕሊ ሕጊ ገይሮም መንግስተ ሰማይ ክኣቱ ዘይክእል ገይሮም ኣሲሮም ዓጽዮም እናመርሕዎ፣ ዕውራት፣ ዕውር ዝመርሖ ሲ ናበይ ይኸይድ እሞ? ዕውር ንዕውር ተመርሖ ኩሎም ተመራሪሖም ኣበይ እዮም ዝኸዱ? ኣብ ገደል እዮም ዝኸዱ። ንዕውር ስምርሓኒ ትብሎ። ስለዚ ፈሪሳውያን ዕውራት ከም ዝነበሩ፣ ኣዒንቲ ስጎም ይርኢ፣ እቲ መንፈሳዊ ኣዒንቶም ግና ግብ ኢሉ ዝተደፍነ፣ ዝዓወረ ኣዒንቲ ከም ዝነበሮ። መራሕቲ ክዓውሩ ከለዉ ጸገም፣ መራሕቲ ክዓውሩ ከለዉ ንሃገር ሒዞሞ ይጠፍኡ፣ ንህዝቢ ሒዞሞ ይጠፍኡ፣ ዕንወት እዮም ዘምጽኡ ማለት እዩ። ዕውር ተመሪሕካስ ናብ ገደል ከም ዘእትወካ ዘይተርፍ እዩ። ስለዚ ፈሪሳውያን ዕውራት ኢኹም ኢልዎም። ብዕረቶም ከኣ ይመርሑ፣ እቲ ህዝቢ እውን ዕውር እዩ። ዕውር ዝመርሖ ዕውር፣ ኩሉ ተተሓሒዙ ከኣ ናብ ገደል ከም ዝኸይድ ይዛረብ። ኣብ ማቴዎስ ምዕራፍ 23 ብዛዕባ ፈሪሳውያን ክዛረብ ከሎ፣ ኣንታ ዕውር ፈሪሳዊ፣ ምኽንያቱ ዝገብርዎ ዝነበሩ ኩሉ ነቲ ዋንጫ ሲ ደጊኡ ይሓጽቦ። ደጊኡ ይሓጽቦ፣ ውሽጡ ግን ኣይሓጽብዎን። ሕጹብ እዩ፣ ጽሩይ እዩ ክኣብሉ። ኣንታ ዕውር ፈሪሳዊ፣ ነቲ ዋንጫ መሬትን ጻሕልን ዝባኑ ድማ ጽሩይ ምእንቲ ክኸውን ሲ ቅድም ነቲ ውሽጡ ኣጽርዮ። ኣዝዩ ሲ እንታይ ኮይኖም ነይሮም ማለት እዩ? እቲ ኣዒንቶም ሲ ድፍን እዩ። እንታይ ዝዛረብ ዘሎ? ውሽጢ እንተጸርዩ እቲ ደገ ጽሩይ ዝበሃል እምበር፣ እቲ ደገ፣ እቲ ውሽጢ ርስሓት መሊእዎስ እቲ ደገ እንተጸረየስ ምንም ጽሩይ ኣይኮነን። ስለዚ ክጽውዖም ከሎ ዕውር ፈሪሳዊ፣ ዕውር ፈሪሳዊ። ስለዚ ደቂ እስራኤል ካብቲ እዋን እቲ ኣትሒዙ ክሳዕ ሕጂ፣ ሳዕ ዘለናዮ ዘመን፣ ኣዒንቶም ንምርኣይ ተደፊኑ፣ ካብ ኣምላኽ ርሒቖም፣ ብዘይተኸፍተ ኣዒንቲ፣ ብዝዓወረት ኣዒንቲ፣ ብዝዓወረ ኣዒንቲ እዮም ዝመላለሱ ዘለዉ። ኣዒንቶም ዝኽፈተሉ ሓደ መዓልቲ ክመጽእ እዩ፣ ትንቢት ኣሎ። ሓደ መዓልቲ ኣዒንቶም ክኽፈት እዩ። ኣብ ሮሜ ምዕራፍ 11 ክንርኢ ከለና፣ እዞም ንስጢፋኖስ ዝቐተልዎ ኣዒንቶም ዝዓወረ ህዝቢ ክሳዕ ሕጂ ዕውራት ከም ዘለዉ፣ ሓደ መዓልቲ ግና እግዚኣብሔር ከም ዝበጽሖም፣ ኣብ ሮሜ ምዕራፍ 11 ካብ ጥቕሲ 7 ጀሚሩ፣ እምበኣርሲ እንታይ ደኣ እዩ? ከመዮ ጽሑፍ፣ ኣዒንቶም ከይርእያ፣ ኣእዛኖም እውን ከይሰምዓስ፣ ኣምላኽ ክሳዕ ሎሚ ክሳዕ ሎም መዓልቲ መንፈስ ምብዕዛዝ ሃቦም ዝብል ዘሎ። እቶም ሕሩያት ረኸቡ እሞ እስራኤል እቲ ዝደለዮ ኣይረኸቦን፣ እቶም ዝተረፉ እውን ተረሩ ይብለና። ኣዒንቶም ዓዊሩ ነቲ መሲሕ ክሳዕ ሕጂ ኣየለለይዎን ኣለዉ። ነቲ ንምድሓን ዝመጸ ስጋ ዝለበሰ ጎይታ እሞ ዝሞተ፣ ዝተቐብረ፣ ኣብ ሳልሰይቲ መዓልቲ ኸኣ ዝተንስአ፣ ሕጂ እውን ኣብ የማን ኣምላኽ ተቐሚጡ ዘሎ፣ ንሕና ብእምነት ንሪኦ ዘለና ወዲ ኣምላኽ የሱስ ክርስቶስ። እስራኤል ግና ክሳዕ ሕጂ ነዚ መሲሕ እዚ ኣይተቐበልዎን፣ ኣይረኣይዎን። ኣዒንቶም ኣይተኸፍተን፣ ኣዒንቶም ጸልሚቱ ኣሎ። እስጢፋኖስ ኣዒንቱ ተኸፊቱ ንወዲ ኣምላኽ ንየሱስ ክርስቶስ ርእይዎ፣ ብጋህዲ እዩ ርእይዎ፣ ብራእይ። ንሕና ግና ንየሱስ ክርስቶስ ብምንታይ ንሪኦ ኣለና? ብእምነት ንየሱስ ክርስቶስ ኣብ የማን ኣምላኽ ንሪኦ ኣለና። ከመይሲ ኣዒንትና፣ እግዚኣብሔር ኣዒንቲ ልብና ስለ ዝኸፈተልና። ክብሪ ንኣምላኽ ይኹን። እስራኤል ግና ክሳዕ ሕጂ ኣዒንቱ ባዕዚዙ፣ መንፈስ ምብዕዛዝ ወሪስዎ ኣሎ። ሓደ መዓልቲ ግና፣ ሮሜ ከይድኩም ኣንብቦ ምዕራፍ 11፣ ሓደ መዓልቲ እቲ ምልኣት ኣህዛብ ምስ በጽሐ ግና እግዚኣብሔር ንእስራኤል ከም ዝዝክሮ ኣብቲ መወዳእታ፣ እስራኤል ድማ ነቲ መሲሕ ከም ዝቕበሎ፣ እቲ መሲሕ ክቕበሎ ከሎ ብስጋ መጺኡ ገንሸል ኮይኑ ዘይኮነስ ከም ንጉስ፣ ከም ሓያል፣ ከም ጎይታ ገይሩ ከም ዝቕበሎ፣ መሲሕና እዩ ዝጠዓስሉ ዘካርያስ ምዕራፍ 12 እውን ክንሪኦ ኢና። የሱስ ክርስቶስ ክምለስ ከሎ እቶም ዝወግእዎ ከም ዝርእይዎ እሞ ከም ዝበኽይሉ፣ ከም ዝጠዓሱ፣ ከም ዝምለሱ፣ ብሓጢኣት ንሓደ ውሉዱ ከም ዝሞቶ ሰብ ከም ዝሓዝን፣ ከምኡ ከም ዝሓዝኑ፣ ከም ዝምለሱ፣ ናብ ጎይታ ከም ዝመጹ፣ ነቲ መሲሕ ከም ዝቕበልዎ እቲ ቃል ኣምላኽ ተጻሒፉልና ኣሎ። ክሳዕ ሕጂ ግና ኣዒንቶም እንታይ ኮይኑ ኣሎ? ዓዊሩ። መንፈስ ምብዕዛዝ ሒዝዎም ኣሎ፣ ደንዚዞም ኣለዉ። ንሓደ ራባይ ኣይሁዳዊ ብዛዕባ የሱስ ክርስቶስ ተነጊርካዮ ክቐትለካ እውን ድሕር ኣይብልን እዩ። ብፍጹም ንየሱስ ክርስቶስ ልክዕ ከም መናፍቕ፣ ከም ሓደ መስሓቲ ገይሮም እምበር ከም መድሓኒ ገይሮም ኣይወስድዎን እዮም። ብሕጂ እቲ መሲሕ ክግለጽ እናበሉ እዮም ዝጽበዩ ዘለዉ። ሓደ መዓልቲ ኸኣ ብሓይልን ብኽብርን ክመጽእ እዩ። እቲ ሓሳዊ መሲህ ግን ቅድም ክመጽእ እዩ። ድሕሪ እቲ ሓሳዊ መሲህ ድማ እቲ ናይ ብሓቂ መሲሕ የሱስ ክርስቶስ ብኽብሪ ክግለጽ እዩ ማለት እዩ። ስለዚ ኣዒንቲ ልቢ ምኽፋት ኣዝዩ ኣገዳሲ ከም ዝኾነ ኢና ንርኢ ዘለና። እስጢፋኖስ ኣዒንቲ ልቡ ዝተኸፍተ ናይ ኣምላኽ ሰብ፣ ኣብ ብርሃን ዝመላለስ፣ ሰማይ ተኸፊቱ ክርኢ ዝኽእል፣ ኣብ ውሽጢ እቲ መንፈሳዊ ዓለም ኣቑሩ እንታይ ከም ዘለዎ ክርኢ ዝኽእል ዝተኸፍተ ኣዒንቲ ዘለዎ ናይ ኣምላኽ ባርያ እዩ ነይሩ። ሃዋርያ ጳውሎስ ነቶም ዘገልግሎም ዝነበረ ኣመንቲ፣ ነቶም ክርስትያናት ኣብ ዝተፈላለየ ዓዲ ነበሩ፣ ኣብ ኤፌሶን ዝነበሩ፣ ኣብ ቆሎሴ ዝነበሩ፣ ኣብ ዝተፈላለየ ቦታ ዝነበሩ ክጽሕፈሎምን ክጽልየሎም ከሎ እንታይ ከም ዝጸሓፈሎም፣ እንታይ ከም ክጸልየሎም ተርኢና፣ ኣዒንቲ ልብኹም ተኸፊቱ ተስፋ ጽዋዓኹም እንታይ ከም ዝኾነ ክትርእዩ እጽልየልኩም ኣለኹ። ለይትን መዓልትን ክንጽልዮ ዝግብኣና ዓቢ ነገር እንታይ እዩ እንተ ኢልኩም፣ ጎይታ ኣዒንቲ ልበይ ክፈተለይ። ሓንቲ ዝፈትዋ መዝሙር ናይ እንግሊሽ ኣላ፣ "Open my eyes." Open my eyes. እንታይ እያ ትብል? "Open the eyes of my heart, Lord. Open the eyes of my heart. I want to see you. I want to see you high and lifted up, shining in the mighty of your glory." ብሓይልን ብኽብርን ሻይኒንግ እናገበርካ ክርእየካስ፣ ጎይታ ኣዒንቲ ልበይ ክፈተለይ። ኣዒንቲ ልብና ክኸፍተልና ጎይታ ኩሉ ግዜ ክንጽሊ ይግብኣና እዩ። ኣዒንቲ ልቡ ዝዓወረ ኣማኒ እቲ ህይወቱ ጥዑይ ኣይክኸውንን እዩ። ውሳኔኡ ጥዑይ ኣይኮነን። መገዱ ጥዑይ ኣይኮነን። ኣካይድኡ ጥዑይ ኣይኮነን። ኣይበርሃሉን። ኣብ ብርሃን ኣይኮነን ዘሎ፣ ኣብ ጸልማት እዩ ዝመላለስ። ዮሃንስ ከምኡ ኢሉ ኣሎ፣ ሓጢኣት እናገበርና ኣብ ብርሃን ኢና ንመላለስ ዘለና እንተበልና ንሕሱ፣ እቲ ቃሉ እውን ኣብ ልብና የለን። ስለዚ ኣብ ብርሃን እንድሕር ንመላለስ ኮይንና ሲ፣ እቲ ኣዒንትና ዝተኸፍተ ክኸውን ኣሎ፣ ብርሃን ዝረኣና ክንከውን ኣሎ። ኣበይ ከም ዝረግጽ ይፈልጥ እዩ ኣዒንቱ ጥዑይ ዝኾነ ሰብ። ኣብ ምንታይ ይኸይድ ከም ዘሎ ይፈልጥ እዩ። ዳይሬክሽኑ ይፈልጥ እዩ። ዕላምኡ ይፈልጥ እዩ። ኣዒንቱ እተኸፍተ። ኣዒንቱ ዘይተኸፍተ ግና ኣበይ ከም ዝኸይድ ኣይፈልጥን። የውድቖ ድያ የውድቖን ኣይፈልጥን እዩ እቲ መገዲ። ዓሚቑ ድዩ በሪኽ ኣይፈልጥን። ስቕ ኢሉ እዩ ዝኸይድ። እናተራጸመ፣ እናተመልሰ፣ እናተራጸመ፣ እናተመልሰ እዩ ዝኸይድ። ብቕኑዕ ኣይከይድን። ስለዚ እግዚኣብሔር ኣዒንቲ ልብና ክኸፍተልና። ኣዒንቲ ልብና ተኸፊቱስ፣ እቲ መንፈሳዊ ኣዒንትና ተኸፊቱ ዝርእዩ ሰባት ክንከውን፣ ዘለልዩ፣ ጽቡቕን ሕማቕን ዝፈልጡ፣ ኣመጻጽኣ ክፉእ መንፈስ ዝፈልጡ፣ ኣመጻጽኣ ጽቡቕ መንፈስ ዝፈልጡ፣ እግዚኣብሔር ክዛረብ ከሎ ዝፈልጥዎ፣ እግዚኣብሔር ስቕ ክብል ከሎ ዝፈልጥዎ፣ መዓስ ስቕ ዝበሃል ይፈልጡ፣ መዓስ ዝዛረብ ዝፈልጡ፣ ኣዒንቶም ተኸፍተ፣ ውሽጦም ተኸፍተ፣ ኣእምሮኦም ተኸፍተ ሰባት። እግዚኣብሔር ኣእምሮና ይኽፈተልና። ኣሜን። ሃዋርያ ጳውሎስ እጽሊ ኣለኹ ክብል ከሎ፣ ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ። ተስፋ ጽውዓኡ እንታይ ምዃኑ፣ ሃብቲ ርስቱ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡስ እጽሊ ኣለኹ። እዚ ኣዒንቲ ልቦም ክኽፈት ኣብ ካልእ ክፍልታት እውን ክንሪኦ ንኽእል ኢና። ኩሉ ክንሪኦ ሕጂ ግዜ የብልና። ኣብ ቆሎሴ ክንረኽቦ ንኽእል ኢና። ሃዋርያ ጴጥሮስ እውን ከምኡ ኢሉ ኣሎ። እዚ ነገር እዚ ዘይፈልጥ እንተ ደኣ ኮይኑሲ፣ ከምቲ ዕዉር ቀረባ ዘሎ ጥራይ ዝርኢ እዩ ዝመስል እዩ። ዕዉር። ነዚ ኣዒንቱ እተኸፍተሉ ግን ይፈልጥ፣ ምሕረት ይፈልጥ፣ ፍቕሪ ይፈልጥ፣ ጥበብ ይፈልጥ፣ ርእስኻ ምግታእ ይፈልጥ፣ ዝተፈላለየ ዓይነት። ክኸይድ ከሎ ኣብቲ ኣካይድኡ ሲ ዓይኑ እተኸፍተ ምዃኑስ፣ ኣብቲ ኣነባብርኡስ ዓይኑ እተኸፍተ ሰብ፣ ልቡ እተኸፍተ ሰብ፣ ኣእምሮኡ እተኸፍተ ሰብ ምዃኑስ ይፍለጥ፣ ይረአ። ክብሪ ንኣምላኽ ይኹን። እቲ ሳልሳይ ነጥቢ ኣብዚ እንሪኦ ተንጸባሪቑ ድማ ኣብቲ ናይ እስጢፋኖስ ታሪኽ ሞትን ህይወትን እዩ። ሞትን ህይወትን። ኣብ ጥቕሲ 58 ምስ በጻሕና፣ ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎቦዝ ኣንበሩ። ንእስጢፋኖስ ከኣ እናተማህለለን፣ "ጎይታ የሱስ፣ መንፈሰይ ተቐበል" እናበለን ብዳርባ እምኒ ቀተልዎ። ክልተ ነገር ኣብዚ እውን ንርኢ ኣለና። ሓደ ቀተልዎ፣ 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 ሞት፣ ሞት ኢና ንርኢ። ጨፍጪፎሞ ክመውት ከሎ፣ ኣብ 59 ከኣ እናተማህለለ፣ "ጎይታ የሱስ፣ መንፈሰይ ተቐበል" እናበለ ከም ዝሞተ ኢና ንርኢ። ስለዚ ሞት እንሪኦ ዘለና ኣብዚ ነፍሱ ካብ ኣካላቱ እንታይ ክትገብር ከላ፣ ክትግዕዝ ከላ፣ ክትወፅእ ከላ ንርኢ። ብኡ ንብኡ ከዓ እንሪኦ እንታይ እዩ? እታ ነፍሱ ከዓ ዘይትጠፍእ ምዃና ኣብ መዕረፊ ቦታኣ ሓድሽ ህይወት፣ ሓድሽ ምዕራፍ ህይወት፣ ዘላለማዊ ህይወት፣ ዘይውዳእ ህይወት፣ ኣብቲ መበቆል ህይወት ዝኾነ ህይወት ዝሓዘ ክርስቶስ ኣብቲ ወዲ ኣምላኽ ኣብኡ ከዓ ክትከይድ ከላ ኢና ንርኢ። የሱስ ክርስቶስ ኣብዚ እውን ኣምላኽ ምዃኑ ዘርእየና ነጥቢ ኣሎ። ወዲ ኣምላኽ የሱስ ክርስቶስ ክጽሊ ከሎ እንታይ ኢሉ? "ነፍሰይ ኣባኻ ኣማዕቁባ ኣለኹ።" ናብ መን ኢሉ? ናብ ኣቦ፣ ናብ እግዚኣብሔር ኣቦ። "እግዚኣብሔር ኣቦ፣ ኣቦይ፣ ነፍሰይ ንዓኻ እህበካ ኣለኹ፣ ነፍሰይ ውሰድ፣ ተቐበላ።" ንኹላና ከምኡ ይኹነልና። ኣሜን። ጎይና ጎይና ክንወድእ ከለናስ ወዲ ኣምላኽ የሱስ ክርስቶስ በል ሕጅስ ነፍሰይ ተቐበላ። ተስፋና ኣብዚ ምድሪ እዚ ጥራይ ኣይኮነን። መወዳእታ ኣማኒ ሞት ኣይኮነን። መወዳእታ ኣማኒ ሞት ዘይኮነስ ንሞት ምስ ሰገረ ናይ ዘላለም ህይወት። ናይ ጻድቕ መወዳእታ ሞት ኣይኮነን፣ ናይ ዘላለም ህይወት እዩ። እስጢፋኖስ ብዳርባ እምኒ ተቐቲሉ፣ ነፍሱ ካብ ስግኡ ወፅያ፣ ግናኸ ብኡ ንብኡ ድማ ነፍሱ ምስ ክርስቶስ ኣብ ናይ ዘላለም ህይወት ኣብ ክብሪ ክትዓርፍ ከላ ኢና ንሪኣ። ስለዚ እስጢፋኖስ ንየሱስ ክርስቶስ እዩ ነፍሰይ ተቐበል ኢሉ። የሱስ ክርስቶስ ከዓ ንመን እዩ? ንኣቦኡ። ስለዚ ከምቲ ኣቦ ዝቕበላ ንነፍሲ፣ ክርስቶስ ከዓ ንነፍሲ እንታይ ይገብር እዩ? ማዕረ እዮም ማለት እዩ። የሱስ ክርስቶስ ኣምላኽ እዩ። ኣሜን። ክብሪ ንኣምላኽ ይኹን። ኣሜን። እስጢፋኖስ ህይወቱ ብሞት ምሕላፋ ሰማይ ተኸፊቱ፣ እቲ ቅድስተ ቅዱሳን ኤክስፖዝ እዩ ኮይኑ ክርኢ ተራእዩ። እቲ ኣምላኽ ዝነብረሉ ናይ ክብሪ ቦታ ይርእይዎ፣ እቲ ዝኣትዎ ቦታ እዩ። ብዙሓት ተምሃሮ ናይ መጽሓፍ ቅዱስ ክዛረቡ ከለዉ፣ ኩሉ ግዜ ከነንብብ ከለና ኣብ የማን ኣምላኽ የሱስ ክርስቶስ ከም ተቐመጠ እዩ ዝነግረና። ከም ተቐመጠ ክብል ከሎ እንታይ ከም ዝበለ፣ ኮፍ ከም ዝበለ፣ ኣብ ናይ ክብሪ ቦታ ከም ዝዓረፈ እዩ ዝነግረና። እስጢፋኖስ ዝረኣዮ ግን ፍልይቲ እያ። ኣብ ናይ እስጢፋኖስ ግዜ ጥራይ ኢና ንረኽባ። ኣብ ራእይ ዮሃንስ ተንቢብና፣ ኣብ ኤፌሶን ተንቢብና፣ ወዲ ኣምላኽ የሱስ ክርስቶስ ኣብ የማን ኣምላኽ ከም ተቐመጠ እዩ ዝዛረብ። ኣብዛ ሰዓት እዚኣ ግና እንታይ ኮይኑ ርእየ ኢሉ? ደው ኢሉ ርእይዎ። ደው ዝበለሉ ምኽንያት ክዛረቡ ከለዉ እቶም ምሁራት መጽሓፍ ቅዱስ እንታይ ይብሉ? እስጢፋኖስ እቲ ናይ ኣምላኽ ሰብ፣ እቲ ስለ ክርስቶስ ዝተሰውአ፣ ናብ ቤቱ ይመጽእ ስለ ዘሎስ ክቕበሎ እዩ ሓፍ ኢሉ። ናይ ክብሪ፣ እስጢፋኖስ ክቡር ከም ዝኾነ፣ እቲ ጉያ ወዲኡ መስዋእቲ ከፊሉ ሰማእቲ ኮይኑ ክኸይድ ከሎ፣ ጎይታናን መድሓኒናን የሱስ ክርስቶስ ከዓ ዌልካም ሆም፣ ዌልካም ሆም፣ እንቋዕ መጻእካ፣ እንቋዕ ደሓን መጻእካ፣ ጽበየካ ጸኒሐ ኢሉ ክቕበሎ ከም ዝተንስአ ገይሮም እዮም ዝትርጉምዎ። ስለዚ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ ምባሉ ነፍሱ ናይ እስጢፋኖስ ካብ ስግኡ ምስ ወጸት ድማ ናብቲ ተኸፊቱ ዝረኣዮ ሰማይ ወዲ ኣምላኽ የሱስ ክርስቶስ ከቢሩ ተቐሚጠሉ ዘሎ ስፍራ እዩ ግዒዙ። ነፍሱ ኣብ ናይ ክብሪ ቦታ፣ ኣብ ናይ ዘለኣለም ህይወትን ዕረፍትን እያ ኸይዳ። ጎይታናን መድሓኒናን የሱስ ክርስቶስ ብህይወት ኣብዚ ክመላለስ ከሎ፣ ኣብቲ ናይ መወዳእታ ግዜ ነቶም ሰዓብቱ ክኸይድ ምዃኑ ምስ ነገሮም፣ ሓደ ብሽራት ከኣ ኣበሺርዎም። ከምዚ ኢሉ፣ "ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እዚ እቲ እንተ ዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹኩም፣ ኣብቲ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑ ተመሊሰ ክመጽእ እሞ ናባይ ክወስደኩም እየ" ኢሉ ዘዳለወልና ንኹላትና ብክርስቶስ የሱስ እተዳለወ ስፍራ ናይ ዘለኣለም ህይወት ከም ዘለና እቲ ቃል ኣምላኽ ይነግረና። ታሪኽና ኣብ ምድሪ ዝውዳእ ኣይኮነን። ናይ ምድሪ ታሪኽ ኣዝዩ ሓጺር እዩ። ከምዛ ቋሕ ሰለም እዩ ናይ ምድሪ ታሪኽ። ከምዛ ነተንፍሳ ትንፋስ ሓጻር እያ ህይወት ወዲ ሰብ። Life is so short። ህይወት ሓጺር እዩ። ሕጂ ንዓይ ከኣ እሞ ከኣ እናተረድኣኒ ዝመጽእ ዘሎ ንሱ እዩ። ህይወት ማዕረ ክንደይ ሓጺር እዩ። ዕድመ ወዲ ሰብ ማዕረ ክንደይ ሓጺር እዩ። 100 ዓመት ሲ ማዕረ ክንደይ ሓጺር እዩ። ኣብዚ ሚኔሶታ ካብ ዝመጽእ 16 ዓመት፣ ኣሜሪካ ካብ ዝመጽእ 30 ዓመት ሓሊፉ። ግዜ ይጎይ፣ ኣይፍለጠካን። ትማሊ ዝመጻእካ ትማሊ ዝኾነ ኮይኑ ይስምዓካ። ግዜ ይጎይ። ደቅና ንሪኦም ኣለና። ትማሊ ሓቒፍናዮም ደድሕሪኦም ንኸይድ ዝነበርና ገዛ ገዲፎም ከይዶም፣ ጎቢዞም፣ ዓበይቲ ኮይኖም። እቲ ቅድም ዝጸንሐ ይጉዕዝ። ወለዶ ኸኣ ይትካእ፣ ወለዶ ይኸይድ፣ ወለዶ ኸኣ ይመጽእ። ምድሪ ሓድሽ እናተቐበለት እያ ትኸይድ። ዝኣረገ እናኸደ እዩ ዝኸይድ። ንዘላለም ዝጸንሕ ሰብ የለን። ኩላና ሓለፍቲ ኢና። ሓጺር ዕድመ ኸኣ እዩ ዘለና። ዘገርም ግና ኣመንቲ ምዃንና ዘሐጉሰና እዚ እዩ። ኣብ ምድሪ ኣይኮነን ተስፋና። ኣሜን። እዚ ሓጺር ዕድመ፣ ሓጺር ዕድመ እንነብረሉ መሰጋገሪ እምበር፣ ቦታና ኣብዚ ቦታ እንነብር ኣጋይሽ ኢና፣ መጻእተኛታት ኢና፣ ነበርቲ ኣይኮንና። ካብዚ ምስ ሰገርና ግና ኣብቲ ናይ ሓቂ ህይወት ክንከይድ ኢና። ሓንሳእ ሓንሳእ እዚ ናይ ምድሪ ህይወት ኣነ ክሪኦ ከለኹ ድራማ ኮይኑ ይስምዓኒ። ቲያትር ዝሰርሕ ዘሎ ኮይኑ፣ እንታይ እዩ እቲ ናብራና? ንጎኒ ትስእ ንኸይድ፣ ትስእ ዋላ ክሪኦ ከለኹ ድራማ ድዩ ዝሰርሕ ዘሎ? እዚ ድዩ ህይወት ዘብለካ ነገራት ትርኢ ኢኻ። ትበልዕ፣ ትሰቲ፣ ትኸይድ፣ በቃ በሊስካ ትጠምት፣ ትበልዕ፣ ትሰቲ፣ ትኽደን፣ ትወጽእ፣ ትኣቱ፣ ክትሪኦ ከለኻ እንታይ እዩ? What is life የብለካ። እንታይ እዩ ህይወት? እንታይ እዩ? What is it? ኣብዚ ቀረባ ግዜ እሱ ጥራይ እዩ ዝሓስብ። እንታይ ድራማ ድዩ? ንጎ ክትስእ ከለኹስ፣ this is drama። ቲያትር ድየ ዝሰርሕ ዘለኹ? እንታይ እዩ ህይወት? እንታይ እዩ ተጎየኻ፣ ተጻዓርካ፣ ንጎ ተተሳእካ፣ ምሸት ተደቀስካ፣ እንጌራ ጻዕሪ እንተበላዕካ፣ እንተጥረኻ፣ እንተሃብተምካ፣ እንተወሰኽካ፣ እንታይ ዋጋ ኣለዎ? ኣብ ውሽጢ እዚ ሓጺር ዓመት ዝኸውን ነገር ኩሉ እንተረኣኻዮስ፣ ድራማ ድየ ዝሰርሕ ዘለኹ እዩ ዘብል። What am I doing? What is life? That's it። እዚኣ እያ እታ ህይወት። እዚኣ ኸኣ ትሓልፍ፣ ትውዳእ። ክትሓልፍ ከላ ጎያ ከም ቀልጣፊ፣ ከም ጎያይ ንፋስ ከኣ ትጎይ፣ ከም ንስሪ ትሸብብ፣ እቲ ዕድመ ይኸይድ፣ ይሓልፍ፣ ይውዳእ። ሓመድ ኢኻ እሞ ናብ ሓመድካ፣ ናብ ሓመድ ትኸይድ። እዛ ላይፍ እዚኣ ድያ ህይወት? ነዚኣ ኢና እዚ ኩሉ ንኾኖ? ንስኻ ዘጥረኻዮ ካልእ ይወርሶ ብድሕሬኻ። ካልኦት ዝሃነጽዎ ንሕና ንጥቀመሉ ኣለና። የለውን። ክንደይ ኤነርጂን፣ ክንደይ ሓይልን፣ ክንደይ ሃብትን፣ ክንደይ ገንዘብን ኣጥፊኦም። የለውን። ሰሎሞን ከምኡ ኢሉ ኣሎ፣ ኣነስ ኩሉ ምስ ዓዘብክዎ፣ እቲ ዝገበርክዎ፣ ዝኣተኽዎ፣ ድሕሪኡ እንታይ ኢሉ? ህይወት ጸላእኩ። ህይወት ጸላእኩ። ከመይሲ እቲ ኣነ ዝሰራሕክዎ፣ እቲ ዝመጽእ ካልእ ሰብ ዘይዓየዮ ክወርሶ እዩ። እቲ ዝወርሶ ከኣ ለባም ድዩ፣ ጻድቕ ድዩ፣ ጥዑይ ድዩ፣ ሕሙም ድዩ ኣይፈልጥን እየ ኢሉ። ህይወት ጸላእኩ። ህይወት ጸላእኩ። ክርስትያን ምዃን የሐጉስ እዩ። ኣብ ምድሪ ጥራይ ኣይኮነን ተስፋና፣ እዛ ሓጻር ዕድመ እዚኣ ጥራይ ኣይኮነን ተስፋና። ካብዚ ህይወት እዚ ዝበልጽ ትርጉም ዘለዎ ህይወት፣ ናይ ዘላለም ህይወት ብክርስቶስ ተዋሂቡና ኣሎ። ልብኹም ኣይሸበር፣ ብኣምላኽ እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እንተዘይህሉስ ምነገርኩኹም ነይረ። ስፍራ ከዳልወልኩም፣ ተመሊሰ ከኣ ክወስደኩም እየ፣ ምሳይ ከኣ ክትነብሩ ኢኹም ኢሉ ጎይታ ተዛሪቡ ኣሎ። ኣብ መወዳእታ እዛ ቃል እዚኣ ምስ በልኩ ክውድእ እየ። ኣብ ካልኣይ ቆሮንቶስ 5ይ ምዕራፍ ከምዚ ኢሉ ኣሎ፣ ብዛዕባ እዚ ክዛረብ ከሎ፣ እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማይ ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾንና፣ ዕሩቓት ኮይንና ከይንርከብ፣ እታ ሰማያዊት ቤትና ክንለብስ እናናፈቕና፣ ኣብዚ ንደፋነቕ ኣሎና። ንሕና ኣብዚ ድንኳን እዚ ኸለናስ፣ እቲ መዋቲ ብህይወት ምእንቲ ክወሓጥ፣ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ፣ ከቢዱና። ነስቆርቁር ኣለና፣ ንሞት ዝፈትዋ የለን። ኣብዛ ከምዛ ዘለናያ ልውጥ ኣቢሉ ናይ ዘለኣለም ህይወት ተዝህበና ኢና ንብል። ኣብ ርእሲኡ ክንለብስ እሞ ናይ ዘለኣለም ህይወት ክንረክብ ንደሊ ኣለና። ከቢዱና ነስቆርቁር ኣለና፣ ሞት ኣላ ማለት። ግናኸ እቲ ነዚ ዘዳለወና ዕርቡን መንፈስ ከኣ ዝሃበና ኣምላኽ እዩ። ስለዚ ኩሉ ሳዕ እሙንቶ ኣላትና። ብእምነት እምበር ብምርኣይ ኣይኮንናን እንመላለስ ዘለና እሞ፣ ኣብ ስጋ ሰፊርና ከሎና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ግናኸ እሙንቶ ኣላትና፣ ካብ ስጋ ግዒዝና ምስ ጎይታ ክንነብር ባህጊ ኣሎ። ንዘላለም ምስ ጎይታ ክንነብር ኢና። ክብሪ ንኣምላኽ ይኹን። እዚ ናይ ዘላለም ህይወት ኣዝዩ ዘገርም ተስፋ እዩ። ስለዚ ካብዛ ምድሪ እዚኣ ግዒዝና ዕድሜና ምስ ሓለፈ፣ ምስ ተወድአ፣ ናይ ዘላለም ህይወት ከምቲ እስጢፋኖስ ነፍሰይ ተቐበል እናበለ እናተማህለለ ዝዓረፈ፣ ናይ ህይወትና መወዳእታ ታሪኽና ክዛዘም ከሎ ሓድሽ ታሪኽ ኢና ሽዑ ንጅምር። ሓድሽ ናብራ፣ ሓድሽ ህይወት ኢና ንጅምር። ሞት ኣይኮነን መወዳእታና፣ ናይ ዘላለም ህይወት እዩ መወዳእታና። ሞት ኣይንፈርሖን ኢና። ንምንታይ ኢና ዘይንፈርሖ? ሞት ንዓና መሰጋገሪ ናብቲ ናይ ዘላለም ህይወት እምበር ሞት ዘፍርሓና ነገር ኣይኮነን። ሞት ዘፍርሖም እንተለውስ እቶም ምስ ሞቱ ኸዓ ናብቲ ናይ ዘላለም ዕረፍቲ ዘይኮነስ ናብቲ ናይ ዘላለም ስቓይ ዝኸዱ፣ ንሲኦል ዝኸዱ ሰባት እዮም ክፈርሑ ዘለዎም። ሕጂ እታ ግዜ ሕጂ እያ ማለት። ህይወትካ ክትልወጥ ትኽእል እያ። መዕረፊኻ ክቕየር ይኽእል እዩ። ኣብ ናይ ዘላለም ዕረፍቲ፣ ኣብ ናይ ዘላለም ህይወት ዘሎ፣ ኣብ ናይ ዘላለም ሰላም ዘሎ፣ ኣብ ናይ ዘላለም ቅሳነት ዘሎ ህይወት ተስተማቕረሉ ናይ ብሓቂ ህይወት፣ እቲ ሪል ህይወት፣ እቲ ሪል ህይወት፣ እቲ ናይ ብሓቂ ህይወት እተስተማቕረሉ ቦታ ኣሎ። ንዕኡ ኸዓ ጎይታ ኣዳልይዎ ኣሎ። ነቶም ናቱ ዝኾኑ ኸዓ ይዳልይዎ። ናቱ ብምዃን እዩ ዝርከብ ማለት እዩ። ንየሱስ ክርስቶስ ብምቕባል እዩ ዝርከብ። ካብ ሓጢኣትካ ተመሊስካ፣ ተነሲሕካ፣ ብወዲ ኣምላኽ ኣሚንካ፣ ብመንፈስ ቅዱስ ከም ብሓድሽ ተወሊድካ እትወርሶ ውርሻ እዩ፣ እትቕበሎ እዩ፣ ውህበትካ እዩ። ጻዕሪ ዘድልዮ ኣይኮነን፣ ውህበት እዩ፣ ብእምነት ዝውረስ እዩ። እቲ ቃል ኣምላኽ ክነግረና ከሎ፣ ግናኸ እቲ ነዚ ዘዳለወና ዕርቡን መንፈሱ ኸዓ ዝሃበና ኣምላኽ እዩ። ንኣና ስራሕ ከም ዘይብሉ እዩ ዝነግረና። ዘዳለወና ዕርቡን መንፈሱ ኸዓ ዝሃበና። ዕርቡን ማለት ሕጂ ብዝኸለናሲ ትሕጃ ተገይሩልና። ተሓጺና ኢና፣ ንመንግስተ ሰማይ ተሓጺና ኢና። ትሕጃ ተገይሩና። ትሕጃ መንፈስ ቅዱስ እዩ። መንፈስ ቅዱስ ኣባና ኣሎ። ድሓር ድማ ኣብኡ ክንኣቱ ኢና። ብምርኣይ ኣይኮንና ንነብር፣ ብእምነት ኢና ንነብር። ንጎይታ ሕጂ ኣብ ስጋ ሰፊርና ከለና ካብ ጎይታ ርሑቓት ኢና። ጎይታ ይረኣየናን እዩ። ምስኡ ይኮንናን ዘለና። ካብ ብስጋ ከለና ብርሑቕ ኢና። ካብ ስጋ ምስ ገዓዝና ግን ምስ ጎይታ ንዘለኣለም ክንነብር ኢና። ዘገርም ተስፋ ይሂብና ዘሎ። እዚ ተስፋ እዚ ኸዓ ብእምነት ብየሱስ ክርስቶስ ዝርከብ ተስፋ እዩ። ነቶም ተቐበልዎ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ውሉድ ትኸውን ማለት እዩ። ምስኡ ኮይንካ ትነብር፣ ንክርስቶስ መዋርስቱ፣ ንኣምላኽ ከዓ ወራሲኡ ኮይንካ ንዘለኣለም እናተሓጎስካ፣ እናተሓጎስካ፣ ዘየስተማቐርናዮ ሓጎስ ኣብኡ ከነስተማቕሮ ኢና። ዘየስተማቐርናዮ ኣብዚ ምጽንናዕ ኣብኡ ክንጥዕሞ ኢና። ዘየስተማቐርናዮ ኣምልኾ ኣብኡ ከነምልኽ ኢና። ዘይሰማዕናዮ መዝሙር ኣብኡ ክንዝምሮ ኢና። ህይወት ማለት እንታይ ማለት ምዃኑ ሕቶ ክሳዕ ዘይኮነና፣ ከምዚ ሕጂ ሕቶ ኮይኑና፣ ቲያትር ድዩ ድራማ ድዩ ንብሎ ዘለና፣ ከምኡ ክሳዕ ዘይከውን ናይ ብሓቂ ህይወት እዚ እዩ እንብለሉ ግዜ ይመጸልና ኣሎ። ኣሜን። ኣብኡ ኸዓ ንዘላለም ምስ ጎይታ ክንነብር ኢና። እዚ ዘጸናንዕ ተስፋ እዚ ኣብ ውሽጥና ኩሉ ግዜ ክንሕዞ ይግባእ። ተስፋ ከም ዘይብሎም ሰባት ኮይንና ክንመላለስ ኣይግባእ። ናይ ምድሪ ነገር ከቢዱና ክንመላለስ ኣይግባእ። ሓላፊ እዩ። ሓላፊ፣ ኩሉ ሓላፊ። ሃብቲ ሓላፊ፣ ክብረት ሓላፊ፣ ሓዳር ሓላፊ፣ ውላድ ሓላፊ፣ ኩሉ ሓላፊ፣ ኩሉ ሃብቲ፣ ወርቂ፣ ኩሉ ሓላፊ፣ ኩሉ ሓላፊ። ንሕና እኮ ሓለፍቲ ኢና። ብሓላፊ ነገር ኣይንጨነቕ። ብሓላፊ ነገር ህይወትና ኮንሱም ኣይኹን፣ ኣይወሰድ፣ ኣይወሰድ። በቲ ዘለኣለማዊ ነገር እናሓሰብና ደኣ እናተሓጎስና ንንበር፣ ንኣምላኽ እናመስገና ንንበር። ምድራዊ ነገር ኣይውዳእን እዩ። ሰብ መጀመርያ እንታይ ይብል? መንእሰይ ኮይኑ ዘይተመርዓኹ ኢሉ ይዛረብ። ብዛዕባ ምጽኣት ሓደ ፓስተር ክሰብኽ ከሎ ሰሚዐዮ። ደሓር ጎይታ ክመጽእ እዩ ወይ ኢልዎ። ጎይታ ክመጽእ እዩ ዝለንቅነ፣ በቃ ጎይታ ቀሪቡ እዩ ክመጽእ ገለ ብል ነይሩ። ወዱ ምሸት ወዲ 10 ዓመት ዝኸውን፣ ዋ፣ እንታይ ደኣ ጎይታ ክመጽእ እዩ ትብል ነርካ? ክመጽእ እዩ፣ ናይ ብሓቂ ክመጽእ እዩ፣ እዎ ክመጽእ እዩ፣ ከይተመርዓኹ። ወዲ 10 ዓመት ሕዘቦ እሞ ከይተመርዓኹ። እዛ መርዓስ ከመይ ዝመስልዋ ነገር እያ። ደሓር እቲ ፓስተር እንታይ ኢሉ ክዛረብ ሰሚዐዮ። እቲ ፓስተር እንታይ ኢሉ መስለኩም? ኣገልግሎተይስ ቀይረዮ ድሕሪኡ ወደይ ከምኡ ምስ ተዛረበ ኢሉ። እምበኣር ብዛዕባ መርዓ ክዛረብ ኣለኒ። ክሳዕ ክንድዚ ወዲ 10 ዓመት ኢንተረስትድ ካብ ኮነ ክመሃርን ክስበኽ ዘለዎ ነገር ብዛዕባ መርዓ እዩ ኢሉ ማለት እዩ። ናይ መርዓ መምህር፣ ናይ ሓዳር መምህር ኮይኑ ማለት እዩ። ዕላጅ ናይዛ ዓለምሲ ዋላ ንወዲ 10 ዓመት እውን ከቢድዎ ማለት እዩ። ምስ ተመርዓወ ዘይተመርዓኹ፣ ምስ ተመርዓኹ እንታይ ኢለ ተመርዓኹ ኢሉ ኸዓ። እንታይ መርዓ? ደሓር እንታይ ወለድኩ ብል፣ ወልድ። ምስ ወለደ ኸዓ እታ ውላድ፣ ውላድ ከዓ በቃ ተዓብዩ። ውላድ ከዓ ዓብዩ ገዲፍዎ ኸይዱ። ባዕልኻ ትፈልጥ ምስ በሎ እቲ ውላዱ፣ እንታይ መዓቱ እዩ ይብል። ኩሉ ይናወጾ ማለት እዩ። እንታይ በየን፣ በየን። ሽምግልና መጽእ። ሕቖይ እግረይ ይመጽእ። መልክዕ ይለዋወጥ። ሓደ ግዜ ሰርቨይ ንገብር ነርና ኣብዚ ዓዲ ብቴሌፎን፣ ኣብ ሓደ ስራሕ ሰርሕ ነይረ። ደሓር እንታይ ለውጢ ጌርካ ኢኻ ትብሎ? ኣብዚ፣ ኣብቲ፣ did you have any change in your status ትብሎ? ገለ ለውጢ ዶ ጌርካ? ሕጂ ሓደ ካብ ማያሚ በፂሕኒ ማለት እዩ፣ ይድውለሉ። "Sir, do you make any change?" ኢሉ። "Yes" ኢልኒ። እንታይ ቸንጅ ደኣ ጌርካ? "I am getting older and looking ugly" ኢልኒ። ይኣርግን ይኸፍእን ኣለኹ ኢልኒ። እቲ ለውጢ እዚ ኢልኒ። ለውጢ ኣሎ። ኣርግካ። መልክዕኻ ይልወጥ። ኩሉ ኢኻ። ንዓካ ውዳእ ህይወት። ናይ ምድሪ ኣይኽበደና ኣሕዋት። ናይ ምድሪ ሲ ኮንሱም ይኹን እቲ ህይወትና ብመንፈሳዊ ነገር። ብናይ ኣምላኽ ነገር ኣእምሮና ይምላእ። ብናይ ኣምላኽ ነገር ውሽጥና ይምላእ። ብፍቕሪ ኣምላኽ ውሽጥና ይምላእ። ንጎይታ ብምድላይ ውሽጥና ይምላእ። ንኽብሪ እግዚኣብሔር ብምድላይ ውሽጥና ይምላእ። ናይ ሰማይ ሓሳብ ውሽጥና ይምላእ። ምድሪ ኮንቱ እዩ። ግዜያዊ እዩ ኩሉ። ኩሉ ዘዕግበካ ከዓ ድሕሪ ጎይታ እዩ። ብጎይታ ዕጉብ፣ ብጎይታ ምልእ ዝበልካ እንተኾንካ ኣብዚ ምድሪ እውን ክትነብር ከለኻ ብሓጎስ ኢኻ ትነብር። ንጎይታ እናኽበርካ ኣብዚ ምድሪ እውን ትነብሮ፣ ብሓጎስ ትነብሮ። ስለዚ ልብና ብፍቕሪ ኣምላኽ፣ ልብና ብእግዚኣብሔር ዝተመልአ ክኸውን። ምኽንያቱ ሞትን ህይወትን ኣሎ። ሞት ኣሎ፣ ድሕሪኡ ኸዓ ዘለኣለማዊ ህይወት ኣሎ። ክብሪ ንኣምላኽ ይኹን።